ብሓፈሻ ክትሪኦ ከለኻ ወይ እንታይ የርእየና ኣብዚ ግዜ እንተረኣየልካ፣ ንኣብነት ልምዳውያን ጎዳእቲ ባህልታት ኣብ ደቂ ኣንስትዮ ዘስዕቦ ዝነበሩ ጥዕናዊ ጸገም፣ ብድሕሪኡ ቁጠባውን ማሕበራውን ጸገማት ናብቲ ዝጸበቐ ወይ ከዓ ዝበለጸ መልክዑ በፂሑ ኣሎ። ንኣብነት ኣብ ዓይኒ ጥዕና፣ ብዓይኒ ጥዕና እንተራሪእናዮ ማለት እዩ። ካልእ ካብቲ ጥዕና ኸ ወፀና ሞያታትና ኣብ ጥዕና ከመይ ኣሎ፣ ተሳታፍነት ደቂ ኣንስትዮ ኣብ ሞያ ጥዕና ከመይ ኣሎ እንተረኣየልና ከዓ ማለት እዩ። ከምቲ ክንኮኖ ዝግባአና ኮይንና ዶ? ብልክዕ ተሳታፍነት ደቂ ኣንስትዮ ኣሎ። ብፍላይ እኳ ዳ ኣብቲ ርህርህትን ሓብሓቢትን ዝብል ዓይነት ቅላፀታት ምስ ደቂ ኣንስትዮ ዝተኣሳሰር ዓይነት ስራሕ፣ ከምኡ ዓይነት ስራሕ ስለ ዝቁፀር ኣዝየን ብዙሓት ብቁፅርታት ኣለዋና ደቂ ኣንስትዮ። ክንደይ ደኳተር ኣለዋና እንተረኣየልካ ግን ቁሩብ ሰገጥ ትብል ማለት እዩ፣ ኣብኡ ምስ በፃሕካ። እዚ ኸ ብዓይኒ ስክፍታ ከም ትሪኦ ይገብረካ ማለት እዩ። ኣብ ትምህርቲ ኸ ሕጂ ብዛዕባ ምዕባለ እንተረኣ ንዛረብ ኣለና ኮይና፣ ኣብ ምህናፅን ምልማዕን ሃገር ከ እንታይ ዓይነት ተሳታፍነት ኣለና ንብል ኣለና ብተዘዋዋሪ መንገዲ ማለት እዩ። እቶም ሰለስተ ተራታት ናይ እታ ጓል ኣንስተይቲ ኣብ ዘይረኣየካ፣ እቲ ናይ ፈራይት እያ፣ ኣፍራይት እያ፣ ኣብ ከምኡ ከዓ ኣዝያ ንጥፍቲ እያ ንብሎ ማለት እዩ። ሕጂ እቲ ፈራይት መስርሕ ናይ ሓደ ወለዶ ክቕፅል እንተ ደኣ ኮይኑ ግድን ትወልድ ነይራ፣ ሕጂ እውን ትወልድ ኣላ ማለት እዩ። ኣብቲ ኣፍራይነት ኢና ሕጂ በቲ ዓቐናዊ ደይኮነ በቲ ዓይነታዊ ክንልክዓ ወይ ከዓ ክልክዓ ዝፍትን ዘለኹ ኣነ ማለት እዩ። ኣብ ኣብያተ ትምህርትና ከመይ ኣለና? ምዕባለ ናይ ሓደ ሃገር እንታይ እንተረኣየልና መበገሲኡ ፍልጠት እዩ። ፍልጠት ከዓ ካብ ትምህርቲ እዩ። ተሳታፍነት ደቂ ኣንስትዮ ኣብ ትምህርቲ ከመይ ኣሎ እንተረኣየልና፣ ንኣብነት ዓንቶ ነጁታይ ትብለና ነይራ። ኣብ ዞባና መፅናዕቲ ምስ ተኻየደስ እቲ ትሑት ተሳታፍነት ደቂ ኣንስትዮ ካብ ትምህርቲ እዩ ድጅምር። ብሓፈሻ ብሃገር ደረጃ ክንሪኦ ከለና ኸ ኣብ ኤለመንታሪ ከመይ ኣለና? ኣብ ማእከላይ፣ ካልኣይ፣ ኣብ ኮሌጃት፣ ኣብ ማሞስ፣ ኣብ ሞያ ምስ በፃሕካ ማለት እዩ። ምክንያቱ ኩሉ ዓይነት ሞያ ደቂ ኣንስትዮ እቲ ብደቂ ተባዕትዮ ተባሒቱ ወይ ከዓ ንደቂ ተባዕትዮ ጥራሕ ተሓዚኡ ዝነበረ ዓይነት ሞያ ክሰርሖ ከም ዝኽእላ ብግብሪ ኣረጋጊፀን ኣለና መፅአን ክንስና። ኣብ ከምኡ ኸ ከመይ ኣለና እንተረኣየልና 47፣ 46 ከምኡ ዓይነት እቲ ሚእታዊት ማለት እዩ። ብዞባ ደረጃ እንተሪኢኻዮ ሓላፍ ዘላፍ ክኾነካ፣ ብብሄር ደረጃ እንተሪኢኻዮ ሓላፍ ዘላፍ ክኾነካ። ስለዚ ካብቲ ትልምታትና ናይ ህዝባዊ ግንባር ዋላ ናይ መንግስቲ ኤርትራ ሕጂ ቁሩብ ብዓይኒ ስክፍታ ከም ልዋም ይሪኦ ኣነ ማለት እዩ። በቲ ተሳታፍነት ናይ ደቂ ኣንስትዮ ክሪኦ ከለኹ ማለት እዩ። ሕጂ ኣብዚ ከይተዓወትና ከዓ ነታ ስልጥንቲ ወይ ከዓ ምዕብልቲ ኩሉ ሰብኣዊ ዓቕማ እትጥቀም ሃገር እያ ክንብል ከዓ ቁሩብ የሰክፈና ማለት እዩ። ሕጂ እቲ ተበግሶ ዘይምህላው ሓደ ካብቲ ረቋሒ ኢልና እዩ ዓንቶ። በታ ኣብ እንታይ እዩ፣ እንታይ እያ ኮይና? ክትዓቢ ዶ ትደልያ ኮይና? ኣይኮነትን። ደግሲ ይጅምር ኣሎ እምበረ። ደግሲ ናይቲ ድሑር ባህልና። ኮሌጅ ወዲኣ፣ ነዊሕ ዓመታት ተማሂራ፣ ሞያ ቀሲማ መፅያ፣ ኣብ ውላድን ሓዳርን ምስ በፅሐት እያ እዛ ሰብ እዚኣ ንድሕሪት ትጉተት ደላ ማለት እዩ። ይብሉኻ እዮም ዋላ ኣብ ኣፍካ። ምናልባት ብዕላል መሲሉ፣ ብመስሓቕ መሲሉ፣ ብፀወታ መሲሉ፣ ዳእላ መሲሉ ክመፀካ ይኽእል እዩ። እዚአን ደቂ ኣንስትዮ ከዓ ደሓን ነይረን፣ ኣብ ምስ ወለዳ እየን እምበር ይብለካ። ወይ ከዓ፣ ዋ፣ እስኺ ደኣ ኣደ ቆልዓ እንዲኺ፣ እንታይ ገበርኪ? ደሓን ኮፍ በሊ። ዝኾነ ስልጠና ኣብ ትመፀሉ እዋን፣ ዝኾነ ናታ ንቕሓት ድዩ ዋላ ናታ ክእለታት ደበርኽ እንታይ ድበሃል ተረኣ መፅዩ፣ እሳ ኣደ ቆልዓ ስለ ዝኾነት ደሓን ኣይጥዕማን እዩ፣ እስኻ ኺድ ዓይነት ምርጫታት እውን ይረኣዩ ኣብ ገለገለ ሓለፍትና። እቲ ንዓይ ሓላፊየይ ደሎ፣ ከምታ ናይ ቀደም ተጋዳሊ ሓላፊት ነወዳድሮ ዶ ዋላስ ነታ ጓል ጥራሕ ኢና ነወዳድራ? ኣነ ሕጂ ከምኡ እብል እየ። እስከ ደሓን ነቲ ዳይሬክተረይ ዶ ከም ሓደ መራሒ መስርዐይ ወይ መራሒ ጋንታይ ዶ ክሪኦ? ክልተ ከተመዛዝኖም ከለኻስ ሓደ ክስታይ ዶ ይህልዎም ኸውን? ከምኡ የብለካ እዩ። ምክንያቱ ሓደ ሓደ ግዜ፣ ውላድኪ ዶ ሕሸኪ ስራሕኪ ይመፀካ እዩ። መፀና እዩ። ወይ ውላድኪ ብዒ ወይ ስራሕኪ ግደፊ ትበሃል ኢኻ። ሕጂ ኣብ ከምኡ ዓይነት እታ ኣደ ወይ ውላድኪ ወይ ስራሕኪ ምረፂ ክትበሃል እንከላ፣ ነተባብዓ ዲና ደለና? ከምኡ ዓይነት እንታይ ድበሃል ክንከይድ ኣለና። ስለዚ፣ ምሕያል ጓል ኣንስተይቲ ንሃማደኤ ወይ ንማሕበራት ወይ ከዓ ንግንባር ጥራሕ ዝምልከት ኣይኮነን። ኣብ ታሕቲ ኣብቲ ትካላት ናይ ከም ወፍሪ ክዕየየሉ ዘለዎ ማለት እዩ። ስለዚ ክሳብ ሕጂ ካብቲ ክንበፅሖ ዘይግባአና እዩ። ብውልቅና እንታይ ክንገብር ኣለና እንተረኣየልና ግን ሓደ እቲ ውልቀ ተበግሶ እዩ። ሕጂ ነቲ ውልቀ ተበግሶ ዝዓግተና ዘሎ እቲ ባህሊ ንብሎ ዘለና እዚ ከዓ ልክዕ ከምቲ ቅድሚ ሕጂ ጎስጓስ ዝተገብረሉ ሰብ ዝነቕሓሉ፣ ሕጂ እውን ጎስጓስ ክግበር ኣሎ። ተምሃሮ ኣብነታውያን ደቂ ኣንስትዮ ኣምፂና ከምዚኣ ክትኮና ትኽእል ኢኽን። ልክዕ ከምታ ናይ ቀደም ተጋዳሊት ሪአ ኣነስ ከምዚኣ ተጋዳሊት ክኸውን ኣለኒ ኢለን ዝወፈራ፣ ሕጂ እውን ኣነስ ከም ነጃት ክኸውን ኣለኒ። ነጃት ፍቕሪ ቤት ትምህርቲ ክኸኽሉላ ድከትና ኢና ሰቲና ዘለና። ሕጂ ከምኡ ዓይነት ደቂ ኣንስትዮ ኸ ከነፍሪ ኣለና። ከምዚ ዓይነት ሕቶታት ዘይተዋፃእናዮም ኮይኑ ይስማዓኒ ኣነ ከም ልዋም ማለት እዩ። ቅድምሲ ብዛዕባ እዚታት ክንዛረብ ከለና እዚ ናይ ምምራፅ ማለት እዩ። ሕጂ ኣብ ገሊኡ ግዜ ኣብ ገድሊ ንኣብነት ሕጂ ሰብ ደይኮነ እቲ ኩነታት እውን ኣብ መዋጥር የእትወካ እዩ። ኣብ መንጎ ክልተ ውሳነታት ይቕርቅረካ እዩ። ሕጂ ገሊአን ብመረዳእታ ከምቲ መየድ ዝበለቶ ብመረዳእታ ዝውስና ነይረን፣ ገሊአን ከዓ ብመረዳእታ ናብቲ ሓደ ዝውስና ነይረን ማለት እዩ። ዝምድና ክምስርታን ክወልዳን። ገሊአን ከዓ ምስ ኣጋጠመ ከዓ ብመረዳእታ ዝቕበልኦ ነይረን። ምክንያቱ እቲ ኩነታት ኣብ ወጣሪ መቃራቅሮ እዩ ዘእትወካ። ሕጂ ግን ኣብ ከምኡ የለናን። ስለዚ ንምንታይ ኢና ንመርፅ? ሕጂ ናይ በዓል ኣደይ ዘይነብ ዛንታ እንተንቢብናዮ ሲ ካብቲ ባህሊ ኣይወፃን፣ ካብቲ ሃይማኖት ኣይወፃን። እቲ ዝበለፀ ክፋል ናታ ወይ ከዓ እቲ ሰሓቢ ዝገብሮ ክትውድብ እውን ሓያል ወዳቢት ዝገበራ ሲ ባህላዊ ኣልባሳት፣ እቲ ስልማት፣ ወላ ዘረባ፣ ወላ መወከሲ እውን ቁርኣን ሕጂ ካብኡ ከይወፀት ከምኡ ምግባራ እዩ። እቲ ብዛዕባ ማዕርነት፣ ብዛዕባ ተሳታፍነት ከዓ መዲራስ ክቕየር ዘይክእል ሕብረተሰብ እያ እውን ቀይራ። ሕጂ ንሕና ሲ ናትና ኣገባብ ናይ ማዕርነት ክህልወና ኣለዎ ዶ? ምክንያቱ ካልኦት ሃገራት ፈቲነኦ እንዴን ኣኽሲርወን እዩ ከዓ። ንሕና እቲ ሓደ ካብቲ መሰረት ሳይሞን ዘለዓሎ እቲ ማሕበራዊ ስኒት ሲ ክንከስሮ ኣይንደልን ኢና። ሕጂ ኣብቲ ቀርቃሪ ግዜ፣ በዳሂ ግዜ እውን ዘይተኸስረ ሲ ሕጂ ክንከስሮ ከዓ ምክንያታዊ ኮይኑ ይስማዓኒ። ሕጂ ከመይ ጌርና ሚዛን ንሕዝ? ማዕርነት ደቂ ኣንስትዮ፣ ተሳታፍነት ደቂ ኣንስትዮ፣ ሓይሊ ደቂ ኣንስትዮ እንዳዕበና፣ እንዳሃነፅና፣ ነቲ ካልእ ወለዶ እንዳሰጋገርና፣ ግን እታ ማሕበራዊ ስኒትና፣ እቲ ክብርታትና፣ እቲ ኣንስታዊ ዝበሃል ባህሪ፣ ናይ ኣደ ተራ ኣብ ቤት ከመይ ጌርና ንዕቅቦ? ጉዳይ ማዕርነት ካብቲ ተፈጥራዊ ትዕድልትኻን ጽባቐኻን ምእላይ ማለት ኣይኮነን። ኣደነትካ ኣይትርስዕን ኢኻ። ኣደ ክትከውን ግን ክእለት የድልየካ፣ ፍልጠት የድልየካ፣ ብቕዓት የድልየካ፣ ንቕሓት የድልየካ። ምክንያቱ እቲ ተሃንጾ ህፃን ወይ ቆልዑ ድምር ከምቲ ኣነ ዝሃንጾም ዘለኹ እዩ ሓደ ኮም ዝፈጥር ሕብረተሰብ፣ ኮም እንዳበለኻ ሃገር ማለት እዩ። ስለዚ እዛ ክእለት ክህልዋ ኣለዎ፣ ብቕዓት ክህልዋ ኣለዎ፣ ፍልጠት ክህልዋ ኣለዎ፣ ንቕሓት ክህልዋ ኣለዎ ንብላ ዘለና ጓል ኣንስተይቲ ብቕቲ ኣደ፣ ብቕቲ ሕብረተሰብ ንክንሃንፅ እዩ። እዚ ማለት ብዘይ ኣቦ ማለት ኣይኮነን። ወላ እቲ ኣቦ ክልቲኡ ማዕረ ማለት እዩ። ዝያዳ ናብታ ጓል ኣንስተይቲ ጥራሕ ንዛረብ ስለ ዘለና እዩ። ሕጂ እቲ ሰለስተ ተራ ንብሎ ዘለና ኣብቲ ኮማዊ ቀንዲ ነጣፊት ኣብ ናይ ኮም ንብላ ዘለና ኣብዚ ሕጂ ክብርታት ኣብ ምውሓስ፣ ባህልታት ኣብ ምዕቃብ፣ ናብ ምስግጋር ወለዶ ቀንዲ ብቐረባ ምስቲ ውላዳ እትራኸብ እታ ኣደ እያ። ስለዚ እታ ዝዓበየ ተራ ዘለዋ ከዓ ንሳ እያ ማለት እዩ። ስለዚ እዞም ክዕቀቡ ደሊናዮም ዘለና ብዙሓት ዓወታት ኣጓናፂፎምና እዮም ንብሎም ዘለና ክብርታት፣ ባህልታት፣ እቶም ክውገዱ ኣይውዕቱናን እዮም ወይ ከዓ ከውድቑና ይኽእሉ እዮም ዝበልናዮም ልምድታት ከምቲ ዝተኣልየ ኣሊኻ እታ ኣደ መሪሕ ተራ ክትፃወት ትኽእል እያ። ወይ ከዓ እዞም ዘለና መንእሰያት ደቂ ኣንስትዮ መሪሕ ተራ ክንፃወት ንኽእል ኢና እየ ድብል ኣለኹ ማለት እዩ። ሕጂ እቲ ሳልሳይ ተራና ኣዝዩ ኣገዳስን ሃናፅን እውን በዚ መልክዕ እዚ ኢና ክንከዶ ዘለና። ሕጂ ሚዛን ሓይሊ ናይ ማዕርነት ኣብታ ሽሙ እንዲና ንጅምር ዘለና። መጀመርታ እታ ጓል ኣንስተይቲ ፍርቂ ሕብረተሰብ እያ፣ ሙሉእ ሕብረተሰብ ትሰርሕ ንብላ ክሳብ ዝሃለና፣ እሳ እያ ብትምህርቲ ክትምዕብል ዘለዋ፣ ክትነቅሕ ዘለዋ። ከምኡ ክኸውን እንተኾይኑ ግን በይንኻ ደቂ ኣንስትዮ ኢልካ ተወጂልካ ገለ ኣይኮነን። ንባዕሉ ማሕበር ደቂ ኣንስትዮ፣ እወ፣ ሃማደአ ናይ ሕብረተሰብ ምዃኑ ክፍለጥ ኣለዎ። ሕጂ ብዛዕባ ጀንደር ክትምህር ናብ ቤት ትምህርቲ ተኸይድካ ወይ ሃማደአ ኣካል ኢለን እንተሰዲደናኻ፣ እተን ደቂ ኣንስትዮ ጥራይ ተኣኪበን ዝጸንሓ ካብቲ ቤት ትምህርቲ። ኩሉ ግዜ እያ ከምዚ ተሕስበኒ። እቲ ወዲ ተባዕታይ ከተኾይኑ ዶ ይጸንሕ ከምዚ ምሽ? ይምልከቶ እንዲ እዚ ናይ ሓፍቱ ጉዳይ እዩ፣ ናይ ኣዲኡ ጉዳይ እዩ፣ ናይ ፅባሕ በዓልቲ ቤቱ ትኸውን ጓሉ ትኸውን ጉዳይ እዩ እዚ ጉዳይ እዚ። ሕጂ ብሓፈሻ ናይ ኩላትና ጉዳይ ምዃኑስ ክንፈልጦ ክንክእል ኣለና። ብዛዕባ ጀንደር ክትምህርቲ ኮይንካ በይንኻ ጀንደር ተማሂርካ ህሞ ሽዑ ከምዚ ናተይ ናትካ ኣነ ንስኻ ዓይነት እንታይ ሽሙ ንሰርሕ ከይንህሉ ቁሩብ የሰክፈኒ። ሕጂ ናይ ኩላትና ኢድ ክህልዎ፣ ወላ እቲ ትምህርቲ ከዓ ታሪኽና፣ ክብርታትና፣ ኣድነትና ክንፈልጥ፣ ወላ እቲ ወዲ ተባዕታይ ከማን ከምዚ ምሽ፣ እቲ ክብርታት ናይ ኣቦታቱ፣ እቲ ደሕብነና ክብርታት ኣለና፣ ባህልታት ኣለና። እዚኦም ስ ወላ ኣብቲ ንኣሽቱ ከለዉ ብንኣሽቶኦም ኣብ መዋእለ ህፃናት ኣብ ገለ ብሲስተም ጌርካ ዲኻ ብገለ ብጥበብ ጌርካ እንተትምህሮም፣ ዝያዳ ተመራፂ ኮይኑ ይስምዓኒ። ዝያዳ ሓይልና ናብኡ እንተገበርናዮ። መበገሲ ካብቲ መወከሲ ድያ ገለ ትብል ኣላ ሓንቲ ኣብ ገለ ዘንበብኳ። መወከሲ ካብቲ መበገሲ ኣይረኖ ገማጢልያ ከይህሉ ምናልባት ግን፣ ናብ ድሕሪት ክንምለስ ኣለና ኢለ ይሓስብ እየ ሓደ። ምክንያቱ መድረኽ ይፈላለዩ እዩ ብርግፅ። ኣብ ነናቱ መድረኽ ሰብ ነናቱ ሓይሊ ኣለዎ። ሕጂ ኣብቲ ፈታኒ መድረኽ ፈታኒ ዝኾነ ሽግራት ሓሊፍና እንድሕር ደኣ መፂና፣ እዚ እዋን እውን ከም ፈታኒ መድረኽ ክንጥቀመሉ ኣለና። ዝፍትነና ብዙሕ ነገራት ኣሎ ኢልና ንሓስብ ተለና ማለት እዩ። ስራሕ ድዩ ዝብርትዓና ዘሎ? ነቲ ፈታኒ መድረኽ እንዶ ክንቃለሶ ንፈትን? ሓላፊና ድዩ ደሓን ስኺ ማዕረ ወዲ ክትኮኒ ትኽእል እንዲኺ ኢሉ ድዩ ንዓና ዝቕርቅረና ዘሎ? ንዕኡ እንዶ ንበዳሃዮ። ምክንያቱ ትማሊ ትማሊ እኮ፣ መራሕ ጋንታ ንክትከውን ንሓንቲ ጓል እኮ መራሕ ሓይላ ኣይኮነን ስልጣን ሂብዋ። ሓይላ እዩ ናብቲ መሪሕነት ኣምፂዋ። ሕጂ ናብቲ ድሕሪ ተመሊስና ሲ ነቲ ሓይሊ ናይ ኣዴታትና እንዶ ንፈትሾ። እንታይ እየን ዝገብራ ነይረን እንዶ ንበል። ኢድና ኣይንሃብ እንዶ ቀልጢፍና። ሰባት ኩሉ ግዜ ኣመኽነይቲ ኢና መስለኒ። ብፍላይ ከዓ ምኽኒት ምስ ሰበይቲ ከዓ ይበሃል ግዲ ኮይኑ ከዓ ዝያዳ ንሕና ንጥቀመሉ። ናይ ብሓቂ። ምክንያቱ እንታይ ንኸውን? ከም ስለ ዝኾነ እኮ፣ ከም ስለ ዝሸገረኒ እኮ፣ ሓላፊየ ከም ስለ ዝበለኒ እኮ፣ መሳርሕተይ ከም ስለ ዝገበረት እያ እኮ፣ እቲ ወዲ ካባይ ስለ ዝሕይል እኮ፣ ገለ ኣይንበል እንዶ። ሕጂ ንሕና፣ ሚዛን ዘለዎ ኣካይዳ ወይ ከዓ ሓንቲ ብምዕሩይነት ትኸይድ ሃገር ክትህልወና እንድሕር እንደለና እኮ ቀዳማይ ላዕለዋይ ኢድ ክህልወና እኮ ናትና ሓይሊ እዩ ወሳኒ። ትማሊ ትማሊ እኮ ማትሪክ መፈላለዪ ነጥቢ ነይሩ እኮ ኣብ መንጎ ኣወዳትን ኣዋልድን። ንምንታይ ማዕረ ኮይኑ? ስለ ቅድሚ ሕጂ ጊፍት ስለ ዝተዋህበና፣ ህያብ ስለ ዝተዋህበና ከምኡ ነይርና? ኖ፣ ኖ፣ ብዓቕምና እዩ ነይሩ። ዓቕምና ምስ ሓየለ ግን እቲ ናይ ማትሪክ ሪዛልት ወይ እቲ ውፅኢት ከዓ ብማዕረ ንክኸውን ተገይሩ ኣሎ። ሎሚ ብማዕረ ነጥቢ ምፂኻ ካብ ሳዋ ትመፅእ፣ ኮሌጅ ብነጥብኻ ብስሬኻ ትኣቱ፣ ብስሬኻ ዘምፃኻዮ ደሞዝካ ትኽፈል ኣለኻ፣ ንኽፈል ኣለና ማለት እዩ። መንግስቲ ስፈት ይኮነን ማዕረ ወዲ ዝበና ዘሎ፣ ስለ ንሰርሕ ዘለና እዩ። ብዛዕባ እታ ሚዛን ሲ ክንሕሉ ከም ዘለና እንዲያታ ነጥቢ። ሕጂ እታ ናይ ማዕርነት ትበሃል ዘላ ከምቲ ዓንተይ እውን ተተነኺፉ ዝነበረ ናይ ዋላ እኳ ኣድማሳዊ ሓሳብ ይኹን ግን ኤርትራውያን ከዓ ናይ ገዛእ ርእስና ትርጉም ተሃብናዮ ኣይፅላእን ማለት እዩ። ምክንያቱ ፍሉይነት ኣለዎ ኩሉ ህዝብታት ከመይ ንተርጉሞ። ሽዑ ዝገበርና እንተገበርና ከዓ ዝገበርና እንተገበርናስ ነቲ ማሕበራዊ ስኒት ናትና፣ ማሕበራዊ ክብርታት፣ ስድራ ቤታዊ ክብርታት ናትና ነዚ ከዓ ክትንክፍ የብሉን ማለት እዩ። ዝተንቀሳቐስና ማለት እዩ። ምክንያቱ እዚኣቶም ብጣዕሚ መሰረታውያን ነገራት እዮም። ንሕና ከም እኩብ ማለት እዩ፣ ከም ኤርትራውያን ድሕነት ክንረክብ ተኮይንና፣ ዕብየት ክንረክብ እንተ ደኣ ኮይንና፣ ክንዓቢ ክንምዕብል እንተ ደኣ ኮይንናስ እዚኣቶም መሰረታውያን ማሕበራዊ ክብርታትና፣ ስድራ ቤታዊ ክብርታትና፣ ባህላዊ ክብርታትና ብዘይ እዚኦም ሲ ክንገብሮ እንኽእል ነገር የለን ማለት እዩ። እዚኦም ገዲፍካ ዝብጻሕ ምዕባለ የለን፣ ክርከብ ዝከኣል ድሕነት የለን፣ ክርከብ ዝከኣል ዕብየት የለን። ኣብ መወዳእታ ክርከብ ዝከኣል ክብረት ከማን የለን ማለት እዩ። ሕጂ ነዞም ክብርታት ናትና ዝበሃሉ እቶም ኤርትራዊ ክብርታት ንብሎ እቲ ማዕርነት ነቲ ኤርትራዊ ክብርታት ሲ ክድርዖ ናቱ ገለ ነገር ክውስኸሉ እምበር ንዕኡ ክዕኑ ዝኽእል እንድሕር ኮይኑስ ክንሓስበሉስ ኣለና ማለት እዩ። ሕጂ ዝሓሰብና ንሕሰብ፣ ዝገበርና ንግበር፣ ነቲ ናትና ክብርታት ግን ዝጻባእ ክኸውን የብሉን። ምክንያቱ ንሳቶም መሰረታዊ ኣብ ክብርታት እንተ ደኣ መጺና ከዓኒ ኩሉ ሕብረተሰብና ናቱ እጃም ክህልዎ ይኽእል እዩ። ክብርታት ትሰርሖም ኢኻ እምበር ኣይትዕደሎምን ኢኻ፣ ኣይወርዱኻን እዮም። ናይ ኤርትራ ክብርታት ኤርትራውያን እዮም ዝፈጥርዎም፣ ናይ ሱዳን ክብርታት ኣለዉ፣ ሱዳናውያን እዮም ዝፈጥርዎም ማለት እዩ። ካብኡ ናብኡ ናብቲ ውሽጢ ሕብረተሰብ እውን ብፅሒታት ናይቶም ኣካላት ናይ ሕብረተሰብ ከ ይፈላለ እዩ። ናይ ደቂ ኣንስትዮ ሕጂ ብፍላይ ኣብ ክብርታት ኣብ ምፍጣር፣ ኣብ ምዕቃብ፣ ኣብ ምትሕልላፍ እዚ ወሳኒ ተራ ኣለዋ ጓል ኣንስተይቲ ማለት እዩ። እቶም ክብርታት ሲ ማሕበራዊ ክብርታት ዝበሃሉስ እተን ደቂ ኣንስትዮ እየን ዝኣልምኦም። ከመሓላልፎኦም ድሕር ኮይነን ዝበዝሐ ብፅሒት ኣለዎን፣ በቲ ናተን ውሁብ ኩነታት ማለት እዩ። ሕጂ ኣብዚ እውን ኣተኩሮ ሂብና ክንሰርሓሉ ፅቡቕ እዩ። ክብርታትና ክንዕቀቦም ኣለና እንድዩ። ክብርታትና በቃ ኣብ ደኾነ ከይድናስ ክብርታትና ገለ ክንዕቀብ ኣለና። ኤንድ ብክብርታት ገለ ጥራሕ ዘይኮና ኣብዚ ብዙሕ ዓይነት ሞያ ዘለና ሰባት ኢና ዘለና። ክንበፅሖ ኢና ዝበልናዮ ነገር ክንበፅሖ ንኽእል ኢና። ሕጂ ክብርታትና ከም ዘለዎ ብሞዴል እውን እኳ ክብርታትና ይግለጽ እዩ። ኣከዳድናና ድዩ፣ እዚ ባህልና ድዩ፣ ስጋዕ ዕጥቀን ገለ ዓጢቐን እዚ ፋሽን ዝገበራ ብዙሓት ሰባት ኣለዋ፣ ሃገረን ዘፀውዓ። ክብርታትና እንዳዓቀብና ብሞያና ኣብ ደለናዮ እንዳሰራሕና እዚ ክንጓዓዝ የድለኒ። ዓንቲ ወይ ክንጅምር ከለና ሲ ኤርትራውያን ደቂ ኣንስትዮስ ብጣዕሚ እየን ዘደንቐኒ ኢለክ ነይረ። ሕጂ እቲ ኣብ ሜዳ ዝነበረ ተሳትፎአን ገለ እሱ ጥራይ ኣይኮነን። ካብ ኣደይ ጀሚርካስ ብጣዕሚ ደንቐኒ ኢለን። እኽእል እየ በሃልቲ እየን። እኽእል እየ። ሕጂ እንታይ እዩ እቲ ዝኽእልኦ? ኣብ በበይኑ እዋን ብዙሕ ነገር ነይሩ ክኸውን ይኽእል እዩ። ካብ ጸገም ጀሚርካ። ጸገምካስ ትኽእሎ፣ ትስዕሮ፣ ናይ ብባህሊ ዝወርደካ ነገር ሲ ትኽእሎ። ሕጂ እዚ ዓይነት ምኽኣል ኣይኮንኩን ዝብል ዘለኹ ኣነ። እቲ ምጽዋር ኣይኮነን። እቲ ኣነስ እዚ ክገብር ይኽእል እየ ምባል ማለት እዩ። ሕጂ እዚ ጽባቐ ኣለዎ። ኩሉ ግዜ እታ ፍታሕ ከኣ ዜራ፣ ዜራ፣ ዜራ ካብተን ደቂ ኣንስትዮ ትመጽእ ኮይና እያ ትስምዓና። እታ ክትቅጽል ትኽእል ማለት እዩ። ሓደ እዚ ንመጻኢ ወለዶ ኢልካ ትገብሮ ነገር፣ ከምኡ ኢለውና፣ ኢለናና፣ ድሕሪኦም ኢለውና፣ ኢለናና ንብል ኣለና፣ ገለ እንድዩ ኮይኑ ዘሎ ሕጂ። ከምዚ ሓደ ወለዶ ናቱ ነገር እዩ ክገብር ዘለዎ። እዚኣስ ኣገዳሲት ኮይና ትስምዓኒ እያ። ምኽንያቱ፣ ደሓን ኣብዚ ነብጽሓ እሱ ይቕጽላ ገለ ከም ኣይትኸውን። እቲኣ ዝሓሰብካያ ነገር ኣብ ግዜኻ፣ ብግዜኻ ከመይ ጌርካ ክትገብራ ትኽእል ክትሓስብ ኣለካ። እሳ ዓንቲ ወይ ዝበላ ኸዓ ኣዝያ ጽብቕቲ ነገር ነይራ። ምዕጋብ ከኣ ሕማም እዩ። በጺሕና እንዲና እንድሕር ኢልካ ተወዲኡ እዩ። ናበይ ክትከይድ እሞ ክትሓስብ? ጽቡቕ ኣለና፣ ሽግር እዩ ሓንሳብ ሓንሳብ። ጽቡቕ እንዲና ዘለና፣ በቃ እሞ ጽቡቕ ኣለና። ጽቡቕ ከይረኣኻ ብኣቢልካ ትኸይድ ማለት እዩ። ሕጂ it's a problem። ኣሸጋሪ እዩ ከምዚ ዓይነት ኣተሓሳስባታት። እታ ናይ ደቂ ኣንስትዮ ፍታሕ ግን መወዳእታኣ ወይ ብኣውራኣ ካብተን ደቂ ኣንስትዮ እያ ክትመጽእ ትኽእል። ትብዳህ ድያ ዘላ እዛ ሰብ ኣብ ትምህርታ? ብድሆኣ ክትስዕር እንታይ ገይራ? ብውልቂ እየ ዝዛረብ ዘለኹ። ሕጂ ብእኩብ፣ ብማሕበር፣ ብገለ ኣይኮነን። ኣብ ስርሐይ ድየ ዝብዳህ ዘለኹ ኣነ? ንዓኣ ክሰግራ እንታይ ገይረ ኣነ? ኣብ ሰራዊት ኮንካ፣ ኣብ ሰራዊት ይብዳህ ድየ ዘለኹ? ንዓኣ ክሰግራ ኣነ እንታይ ገይረ? ሽዑ እተን ኣነ፣ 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 ኣነ ተደሚሩ እዩ ሕብረተሰብ ዝኸውን። ዋላ እቲ ቃል ክኸም እዩ። ሕብረት ናይ ሰብ ማለት እዩ። ኣብቲ ሰብ ከኣ ከም ዝበልናዮ ሽዑ ጓል ኣንስተይቲ ኣላ፣ ወዲ ተባዕታይ ኣሎ። ናይ ክልቴኻ ሓደ ዓይነት ርድኢት ኣብ ገለ ነገራት እውን ክህልወካ ብጣዕሚ ኣገዳሲ እዩ ማለት እዩ። ኣነ ክመሃር እየ እንተ ኢለ፣ በዓል ቤተይ ክመሃር ከም ዘለኒ እንድሕር ዘይርድኦ ኮይኑ፣ ስለዚ ቃልስኻ ካብ ገዛኻ ትጅምሮ ማለት እዩ። እሱ ክርድኦ ኣለዎ። ድሕር ዘይተረዲእዎ ኸዓ ሓንሳብ ሓንሳብ ውልቃዊ ሓርነትካ ኸዓ ዝለዓለ ቦታ ይወሃቦ እዩ። ኣነ እንተ ደኣ ዶክተር ክኸውን ሕልሚ ኣለኒ፣ ካብዚ ናብዚ ከጽብበኒ ዝደሊ ሰብ እንተ ደኣ ኣሎ፣ ዋጋ ክኸፍሎ ንዕኡ ኣለኒ። ወይ ነቲ ኦብስታክል፣ እቲ ምሻሎ ዘጋጥመካ ብዙሕ ነገራት፣ ንዕኡ ዋጋስ ክትከፍሎ ኣለካ። ዋጋ ምኽፋልሲ ከምዚ ክንለምድ ኣለና። እንታይ እዩ እቲ ዝኽፈል ዋጋ? ማስስ ካብ ህይወት ዋጋ ዝኽፈሉ ሃገር እናነበርናስ ዋጋ ክንዲ ምንታይ ዋጋ ክንከፍል ንኽእል ደይ ንፈልጥ ዓይነት ሰባት ክንከውን ኣይንኽእልን ኢና። እዚ ክብል ከለኹ ግን፣ ኣነ ኣብ ኣንስታዊ ጽባቐ ከዓ ብጣዕሚ እየ ዝግደስ። ኣወዳት ኣዝዩ ጽቡቕ ናቶም ነገር ኣለዎም። ኣምላኽ ክህብ ከሎ ኣይጋገን እዩ። ጽቡቕ ናቶም ነገር ኣለዎም። ኣዋልድ ከዓ፣ ናትና ጽቡቕ ነገር ኣለና። እዚ ጽባቐና እዚ ኸዓ ናብ ዓለም ኣዝዩ ኣገዳሲ ነገር እዩ። ጽባቐይ ናብቲ ወሲደ ዘበላሸወሉ ነገር የብለይን፣ ወይ ካብዚ ናብዚ ምፅኤ ዘበላሸወሉ ነገር የብለይን። ጥራሕ እቲ ዘለካ ጽባቐን ከም ሰብ ክትገብሮ ትኽእልን ሓዊስካ እንታይ ትገብሮ ምሕሳብ ግን ኣገዳሲ እዩ። ክትሓስብ እዩ ኸዓ ዘለካ። ከምዚ ብዕድል ብሃውሪ ኣይመጽእን እዩ። እንታይ እየ ክኸውን ዘለኒ ኢላ ክትሓስብ ኣለዋ ሓንቲ ጓል ኣንስተይቲ። መጀመርያ ንነብሳ ንባዕላ ነታ ንዓ ኢላ ማለት እዩ። ሽዑ ኣነ ከምዚ እየ ክኸውን ዝደሊ እንተ ደኣ ኢላ ኣብኡ ዘድልይዋ ነገራት ክስርዑ ይኽእሉ እዮም። መጻምድቲ ክትመርጽ ከላ ናብኡ ክኣቱ እዩ ማለት እዩ። እንታይ ዓይነት ሰብ ኣድልያ ንዓኣሲ ብመንጽር ሕልምታታ ብኹሉ ትሪኦ ኣላ ማለት እዩ። እንታይ ዓይነት ውላድ ከተዕብያ ኣብ መደባ እዩ ዝኣቱ። ስለዚ ኩሉ ነገር ብኸምዚ ተኣሳሲሩ እዩ ዝኸይድ ማለት እዩ። በብሞያኻ ኸዓ ትጸሉ ዓይነት ሰብ ክትከውን ከዓ ከምዚ ምፍታን ከዓ ኣገዳሲ ኮይኑ ይስምዓኒ። ምኽንያቱ ብዙሓት ምሁራን ኣለዋና ንዓና ሕጂ። ገሊአን ናብ ጽቡቕ ኣንፊ፣ ገሊአን ከዓ ብዙሕ ናብ ዘይምስጠካ ኣንፊ ዝኸደ ኣተና ኣብቲ ማዕርነት ዘለወን ማለት እዩ። ስለዚ ሓንሳብ ሓንሳብ ምሁር ምስ ኮንካስ ከምዚኣ ዲኻ ክትከውን ማለት ኢላ እትሓስብ ጓል ኣንስተይቲ እውን ክትህሉ ትኽእል እያ። ቀሊል ጽልዋ ኣይኮነን ዘለዎ ማለት እዩ። እንድሕር ከምኣ ዓይነት ምህርቲ ወይ ስልጥንቲ ወይ ኣነ ኣብ ጽቡቕ ደረጃ በጺሐ ትብል ጓል ኣንስተይቲ ምስ መላእ ሕብረተሰባ ክትራጸም ሪኣታ፣ ድሓን ከም ንመዓልታ ክትነብር ክትመርጽ እውን ትኽእል እያ። እዚ ናታ ምርጫ ኸዓ ናይ ደቂ ኣንስትዮ ምርጫ ንሕብረተሰብ ዓብዪ ተራ ከም ዘለዎ ኸዓ መዓስ እዩ ዝረኣየካ መሲሉኪ? ስድራ ዝበሃል ነገር ስለ ዘሎ እዩ። ናይ ጓል ኣንስተይቲ ሓይሊ ድኽመት ገለ ነቲ ዝመጽእ ወለዶ ነቲ ዝውለድ ብጣዕሚ እዩ ዝጸልዎ። ሽዑ እታ ጽባሕ ተፍርዮ ሕብረተሰብ እንታይ ይመስልሲ? እዘን ሎሚ ደለዋ ደቂ ኣንስትዮ እንታይ ይመስላ ኣለዋ? ኣዝዩ ተራ ኣለዎ ማለት እዩ። ስለዚ ከም ናተይ ርእይቶ ከምዚ ኣብዚ ዘመን ከም ንደጋዊ ጽባቐና ጌርና ዝሓሰብናሉ ዘመን የለን። ብብዙሕ ሸነኽ ብዙሕ ኢና ንፈልጥ። ዝወፀት፣ ዝማዕበለት፣ ገለ ሰብ ዋላ ብደቃይቕ ዝፈልጦ ኮይኑ እዩ ዝስማዓካ። ስለዚ ጓል ኣንስተይቲ ጸቢቓ ክትረአ፣ ክትጽብቕ ገለ ኣዝዩ ጽቡቕ ነገር እዩ። ምኽንያቱ ድምቀት እዩ። ከምዚ ክሪስ ክሪስቶፈር ገለ ዝበሃል ኣሎ ተዋሳኣይሲ፣ ኣምላኽሲ ጓል ኣንስተይቲ ምስ ፈጠረስ ብድሕሪኡ ዝፈጠሮ ጽቡቕ ነገር ኣሎ ተኾይኑስ ንዑ ይወሲድዎ ኢሉ። ናብዚ ኣይሰደደን። ሕጂ ጽባቐ እያ ብባህሪያ ማለት እዩ። ሕጂ ጸቢቓ ክትረአ፣ ማዕሪጋ ክትረአ፣ ጽቡቕ እዩ። ንኹሉ ሰብ እዩ ድምቀት። ግን ማዕረ ማዕሪኡ ኸዓ ከም ሰብ ክትጽብቕ ክትጽዕር ኣለዋ። ለውጣን ዕቤታን ከዓ ካብ ሰብ ክትደልዮ። ብዓንደ ርእሱስ ለውጢሲ ካብ ሰብ ኣይድለን እዩ። ክልወጥ እኮ ኣለዎ ብለካ ሰብ። መን ክልውጦ? መን ክቐይረልካ ክእል ነገራትካ? ስለዚ እቲ ቃልሲ ከዓ ናትካ ቃልሲ ምዃኑ ከዓ ክርድአካ ኣለዎ። ንእግረ መንገደይ ኣንዊሕል ክኸውን የለ ሓፍተይ። ሕብረተሰብ ከዓ ባህሊ ይለዋወጥ ምዃኑ ክርድኦ ኣለዎ። ሰጊምና እንዲና፣ ኸድና እንዲና፣ ግን ኣብ ዘለና ኩልና ትሽዓተ ብሄራት ምስ ባህሊ ዝተሓሓዝ ንደቂ ኣንስትዮ ጸገም ዝኸውን ገና ዝተረፈና ኣሎ። እዚኣ ከዓ ክትለዓል ኣለ። እቲ ሰብ ከልዕል ኣለዎ። ዳስ ዋይ ሕጂ እቲ ሕብረተሰብ፣ እታ ሰበይትን እቲ ሰብኣይን ብሓንሳብ ሓቢሮም ከልዕሉ ኣለዎም። ሕጂ ማዕርነት ኢልካ ብፍላይ መጀመርታ ክትዛረብ ከለኻ ኣለዋ ልዕሌና ዝዘመራሉ ንማዕርነት ምዕቡላት ሃገራት ዓቕሚ ዘለወን። ኣሽንኳይ ዶ ብቓላት ጥራይ ደይኮነ ኖርማል ብከምዚኣ ጥራይ ክገብርኦ ከዋድድኦ ዝኽእላ። ግን ናበይ ገጹ ወሲድወን ኣሎ ኢልካ ተሓሲብካ ሕጂ ብጣዕሚ ማዕርነት ድዩ ኸ ትብል። እታ ጓል ኣንስተይትስ መን ኢኺ? ጓል ኣንስተይቲ ዲኺ ወዲ ተባዕታይ ኢልካ ክትሓታ ከለኻስ ጓል ኣንስተይቲ ክትብለካ ደፊራ ዘይትኽእለሉ ደረጃ። ወይ ጓል ኣንስተይቲ መን እያ? ጓል ኣንስተይቲ እንታይ እያ ክትብል ከለኻስ ዝተደባለቐ መልሲ ትረኽበሉ ግዜ ኢና ዘለና፣ ኢራ ኢና ዘለና። ሕጂ ከምዚ ዓይነት ክትርኢ ከለኻ ትስከፍ ንስኻ እውን ሰገጥ ትብል። ንሕና ኸ ናበይ ገጽና ኢና የብለካ። ናይ ብሓቂ እቲ ማዕርነትና እቲ ሚዛኑስ ንሕልዎ ዶ ኣለና? ገለ ሜንታሊቲ ኣሎ ምሽ ክንብል ጸኒሕና ማዕርነት ማለት ሰብኣይ ምዃን ዶ ይመስለና ኣሎ? እቶም ደቂ ተባዕትዮ ኸ ማዕርነት ክንብል ከለና ምስኦም ንወዳደር ዘለና ዶ መስሎም? ዋላ ንዕኦም ክንሕግዝ ኢልና ንወዳደር ዘለና ንቃለስ ዘለና ዶ ኮይኑ ይስምዖም? እዝን ካልእን ብዙሓት ሕቶታት ይመፁኻ እዮም። ሕጂ ዳርጋ ኩሉ ተናኺፍናዮ እንዲና እቲ ነጥብታት፣ ጓል ኣንስተይቲ ሕራይ ባይታ ተነጺፉላ ኣሎ፣ ትመሃር ኣላ፣ ሕጂ ግዜ ናይ ትምህርቲ ስለ ዝኾነ እቲ ኢራ ደዛርበና ዘሎ፣ ትመሃር ኣላ፣ ትምዕብል ኣላ፣ ኣብ ስራሕ እውን ትሳተፍ ኣላ። ሕጂ ንሱ ጥራይ ዲና ደሊና? እሳ ድያ እታ ደረት? ካብኡ ንላዕሊ ክንከዶ ንደሊ ደረት የለን ድዩ? ክትወዳደር ብዓቕማ፣ ወዲ ተባዕታይ ጓል ኣንስተይቲ ዘይትብለሉ ግዜ፣ ኣለዋ ዶ ኢልካ ዘይትሓተሉ ግዜ ደይኮናን ክንበጽሕ ንደሊ ዘለና? ማስ ቀሲንካ ትረጋግኣሉ ግዜ ከምኡ ተኾይኑ እንታይ ንገብር ኣለና ኸ ንሕና? ሓራይ ተን ደቂ ኣንስትዮስ ከምዝን ከምዝን ነጥብታት ኣልዒለን ክዛረባ ኣለወን፣ ከምዝን ከምዝን ክገብራ ኣለወን፣ ነብሰን ብከምዚ ገባብ ከማዕብላ ኣለወን ክንብል ጸኒሕና። ብሓፈሻ ኸ ከም ሕብረተሰብ እቲ ትካል ከ ኣብቲ ትካላዊ ኣሰራርሓ፣ ኣብቲ ትካላዊ ቅርጺ ክገብሮ ዘለዎ ነገራት ነጥብታት ከ ኣሎ ዶ ኢልካ ክትሓትት ከለኻ ብጣዕሚ ዓቢ ጋፕ ረኣየካ። ናይ ብሓቂ ከምዚ ምሽ ኣጋኒነ ገለ ዘይኮንኩ፣ ወላ በብጽላትና ኩላትና ኣብዚኣ ዘለና እንተርኢናያ ብዙሕ ኣሎ ደሰክፈካ ነገራት። ግን ከምቲ ንብሎ ኣነ ኸ እንታይ ገይረ ኢልና መጀመርታ ስለ ንሓትት ኢና ንስከፍ። ኣነስ እታ ኣነ ክገብራ ዝግባኣኒ ገይረያ ድየ ከምዚ ተገብረለይን ኢለ ክሓትት ስለ ንብል እዩ። መጀመርታ ከምዚ ዓቢ ጉዳይ እውን ኣይኮነን። ብዛዕባቶም ካልኦት ጉዳያት ክትዛረብ ከለኻ መውዓሊ ህጻናት ኣለወን ዶ ትካላትና? እታ መጽንሒ ህጻናት ትበሃል። ታደስ እዚ ኩሉ ተጻዊራ ሓሊፋ፣ ሕራይ እንዳሰራሕኩ፣ ስድራይ እንዳኣለኹ፣ ኩሉ ዝግባኣኒ እንዳገበርኩስ ክሰርሕ እየ ኢላ እሞ፣ እታ መጽንሒ ህጻናት ኣብታ ትካል ኣላታ ዶ ትሕግዛ? ምጽእ ኢላ ውላዳ ድርብይ ተብለላ። ጽንሕ ኢላ ኣብ ደስ ዝበላ ሰዓት መጺኣ ትሪኦ እሞ ክትወዳደር፣ ክትሰርሕ፣ ነቲ ትካል ከተፍሪ ከምዚ ዓይነት ባይታ ኣሎ ድዩ? ሓራይ እምበኣር ጥዑም ኣይጽገብን እዩ ድዮም ዝብሉ ወለድና። ኣዝዩ ባህ ዘብል ናይ ዘተ መደብ እዩ ጸኒሑ። በብዘለናዮ ብሞያዊ ዓይኒ፣ ናይ ጉዳያት ደቂ ኣንስትዮ ጥራይ፣ ብናይ ሕብረተሰብ ጉዳይ ኣስፊሕና፣ ብናይ ሃገር ጉዳይ ርኢናዮ፣ ነዚ ዝገደፍናሉ የብልናን። ቤቱ ዲኺ መወከሲ ከም መበገሲ ዝበልክዮ፣ መበገሲና እቲ ታሪኻዊ ድሕረ ባይታና እዩ ነይሩ። ኣዴታትና፣ ዓባያትና፣ ዓበይቲ ኣሕዋትና፣ መምሃራንና ዝገደፋልና ታሪኽ መበገሲ ጌርና፣ ልዕሊኡ መበገሲ ክህሉ ኣይክእልን እዩ። እንንየተሉ ድልዱል መሰረት እዩ። እሱ ተዘይህሉ ከም ሕብረተሰብ ምሃለና ዶ፣ ናጽነትና መውሓስና ዶ፣ እዚ ሕጂ ንዛረበሉ ዘለና ገለ ደረጃ በጺሑ እንብሎ ናጽነት እውን ኣይምሃለወን ኢልና ተላዚብና። እዚ ግን ዘዕግብ ኣይኮነን። ማሲ ከም ሕብረተሰብ ተዓጊብካ እቲ ምዕባሌኻ ደው ስለ ዝብል፣ እዚ ዓቢ እቲ ቅድሚ ሕጂ ዘይነበረ ዕድላት፣ ሳላ እቲ ቃልሲ ዝረኸብናዮ ዕድላት ከ ብኸመይ ነዕብዮ? ኣብ ኩሉ ጽላት፣ ኣብ ገሊኡ ዝሓየለ ተሳታፍነት ክህሉ ይኽእል እዩ። ማለትሲ፣ ሓላፍነተን ዝተዋጽኦ ደቂ ኣንስትዮ፣ ብፍላይ ኣብ ሓይልታት ምክልኻል ኣሎ። ኣብ ኩሉ ሞያታት ከኣ ብማዕረ ክኸይድ፣ እቲ ክብርታት ክሰጋገር ንደልዮ ኢና። እተን ሳይሞን ዘልዓለን ሰለስተ ኣዕኑድ ናይ ተሳታፍነት፣ ማዕርነትን ማሕበራዊ ስኒትን ካብቲ ካልእ ሕብረተሰባት ዝበለጸ ተመክሮ ኣለና፣ ዝበለጸ መጻኢ ክህልወና ከኣ ነዘን ኣዕኑድ እዚአን ከመይ ጌርና ንቕጽለን እዩ ነይሩ። በብሞያና ነናትና ገምጋም ሂብና ከመይ ንቕጽል ኣለና። እቲ ኣገዳሲ ዘረባ ግን ብሕጂ ከመይ ንኸውን እዩ። ሕጂ እቲ ብድሆ ዝበዝሐ ኣብ ውሽጥና ስለ ዝጸንሐ ካባና፣ ካብ ናትና፣ ካብ ውልቃዊ እምነትና ጀሚርና እቲ ዝጸንሓና ክንወርሶ፣ እቲ ይኽእል እየ ዝብል ዝተወርሰ ወይ ከዓ ጦብላሕታ ዝፈጠረልና ባህሪ ናይ ኣዴታትና ብኡ ክንፍልም፣ ድሕሪኡ ትካላትና፣ ስድራ ቤት እውን ሓንቲ ዩኒት እንድያ፣ ሓንቲ ትካል እንድያ። እታ መሰረት ናይቲ ሕብረተሰብ እንድያ። ካብ ስድራ ቤትና ጀሚርና እቲ ናትና ጽባቐ ከይገደፍና ንቕድሚት ክንስጉም እዩ። እዚ ጉዳይ እዚ ኸኣ ኣብ 8 መጋቢት ጥራይ ዝኾነ መዓልታዊ ክንዛረበሉ ዘለና ጉዳይ ናይ ሕብረተሰብ ጉዳይ እዩ። ግን መዓልቱ ስለ ዝኾነ ነቲ ዝጸንሓና ክብሪ ኸኣ ሞጎስ ክንውስኸሉ ስለ ዘለና ኢና ኣልዒልናዮ። ካብ ዝተፈላለዩ ቦታታት ዝመጻኹም፣ ዕድሜና ኣኽቢርኩም፣ ግዜኹም ወፊኹም ነዚ ዘተ ስለ ዘካየድኩምልና ብሓፈሻ የመስግን። ሕራይ ተኸታተልቲ ER ሜድያ፣ እዚ ክለዓል ዝወዓለ ጥዑም ናይ ዘተ መኣዲ ክትከታተልዎ ጸኒሕኩም ክትኮኑ ተስፋ ይገብር። መደብና ኣብዚ ዛዚምና ኣለና። ሰላም።